ብሰንኪ ሕመቕ ኣቦኣን ሰፍ ዘይብል ጭካነ ኣዲኣ ወላዲታን ጓል 6 ዓመት እንከላ መግቢ እንዳተኸልከለትን እንተለኸፈት እውን ዝዓሰወ እንዳበልዐትን ንሰይቲ ኣቦኣ ክትግዛእ ዝተፈርደት ህፃን መጻኢኣ እንታይ ክኸውን ትጽበዩ? ተበርህ ተስፋሁነይ ኣብ ከባቢ ሃዘሞ እምባ ብድሓን ዳብሪ ኮኾባይ ኣብ ትበሃል ንእሽተይ ቁሸት ብ1949 ተወልደት። ጓል 1 ዓመት ህፃን እንከላ ድማ ኣቦኣ ኣቶ ተስፋሁነይ ዓስከር እንግሊዝ ኢሉ ምስ ተኸትበ ኮይንዎ ብኣቢሉ ጠፊኡ ደሃይ ትበሃል ዘይብሉ። ኣብዛ ኣቦ ኣልቦ ዝኾነት ስድራ ድማ ተበርህ ክሳብ ጓል 6 ዓመት ትኸውን መሓሳኣ እንዳጓሰየት ምስታ ተሪፋታ ዝነበረት እንኮ ወላዲታ ዓበየት። ካብ ዕለታት ሓደ መዓልቲ ግን ኣደ ተበርህ ሃንደበት ነታ ህፃን ጓላ ሒዛ ኣስመራ ደበኽ በለት። እዚ መገሻ እዚ ንተበርህ ዘይተፈትሐ ግድልን ሓድሽን እዩ ነይሩ። ወይዘሮ ብርሃት ባህጉ ኣዲኣ ንተበርህ ኣብ ኣስመራ ኣብ ዕዳጋ ዓርቢ ዝርከብ እንዳ ኣዲኤን ገዛኤን ጓላን ሒዘን ኣትየን። ንጽባሒቱ ግን ብሓደ ህፃን ተመሪሐን ወላዲታን ተበርህን ኣብ ሓድሽ ዓዲ ጥቓ ሓንቲ ማዕጾ ጠጠው ይብላ እሞ ንተበርህ ሓደ ኣብቲ ህፃናዊ ኣእምሮኣ ዘይነበረ ኩነታት የጋጥማ። ኣደ ተበርህ ምስቲ መሪሕወን ዝኸደ ቆልዓ ኢድ ንኢድ ብምትሓዝ "ኪዲ እቲ ገዛ እንዳ ኣቦኺ" ብምባል ነታ ን5 ዓመት ዝኣክል መከራሪያ ዘዕበየታ ጓላ ዝባና ሂባታ ብግስ። ተበርህ ሰንቢዳ ብጀካኣ ካልእ ትጥምቶ ኣይነበራን። "ኣደይ ኣደይ" እንዳበለት ድማ ደድሕሪኣ ዘብዘብ እንዳበለት ሰዓበታ እሞ ጽፍዒት ዝተሓወሶ መግናሕቲ ካብ ኣዲኣ ተቐቢላ ግን ተመልሰት። እቲ ኢድ ተበርህ ሒዙ ዝነበረ ህፃን ናብታ ጸባብ ገዛ ብምእታው ድማ "እዚኣ ቆልዓ ጓል ኣቦይ ተስፉና እያ" ኢሉ ንሓንቲ ሰበይቲ ተረኪብዋ ኸደ። "ወይ ኣነ ግዲ እንታይ ኢኻ ትመስሎ? ከርፋሕ!" ካብ ዕሸላዊ ኣእምሮ ተበርህ ፈጺመን ክሃሳ ዘይክእላ ናይ መጀመርታ ቃላት ሰላምታ ናይ ሰይቲ ኣቦኣ እየን ነይረን። እቲ ዝኽሩ ኸማን ዘይብላ ኣቦኣ ካብ ስራሕ ክሳብ ዝኣቱ ተበርህ ኣብ ድሕሪ ማዕጾ ኮይና ክተቕበሕብሕ ድሕሪ ምውዓል ኣቶ ተስፋሁነይ ግን ምስ መጸስ ከም ቆልዓ ኸማን ኣይሰዓማን። ህፃንሲ ኣይኮነን ኣብ ገዛኻ ጸኒሕካስ ኣብ ጎደና ርኢኻዮ ኸማን "ኣሰና ጅብዕቲ" ኢልካ ሓቑፍ ኣቢልካ ትስዕሞ። እታ ቅድም ብጸርፊ ዝተቐበለታ ሰይቲ ኣቦኣ ድማ ኣይሓመቐትን። "እዚኣ ጓልኩም እያ" በለቶ። "እታ ኣብ ዓዲ ዝነበረት?" ብምባል መልሲ ድሕሪ ምሃቡ ድማ ብምጥማት ደኣ ክውሕጣ ደለየ እምበር ናይ ወላዲ ርህራሄስ ኣይረኣየን። ድሕሪ እዚ ተበርህ ምስ ኣቦኣን ምስ ሰይቲ ኣቦኣን "ሀ" ብምባል ነቲ ሕሱም ናብራን ናፍቖት ወላዲታን ዘጠቓልል ህይወት ጀመረቶ። ኣይጠዓማን። ሰይቲ ኣቦኣ ኣዝያ ጨቋኒት እያ ነይራ። ኣቦኣ ኸኣ ዘይግደሰላ። ብሰንኪ ሕመቕ ኣቦኣ ኣብቲ ፍቕሪ ክትረኽበሉ ዝግባኣ ዕድሚኣ ብሓንቲ ወናኒት እንዳ ስዋ ዝነበረት ሰይቲ ኣቦኣን ንስቓይን መከራን ተቓሊዓ እያ። ካብ ውሉድካ ንላዕሊ ግን ከመይ ጌርካ ንኻልእ ተፍቅር? ውሉድ ንውሉዱ ዶ ኣይኮነን? ተበርህ ምስታ "ኣዴኺ እኳ ዝደርበየትኪ ድርባይ" እንዳበለት ወግሓ ጽባሕ ትዝልፋን ትቕጥቅጣን ዝነበረት ሰይቲ ኣቦኣን ምስቲ ከበር ከማን ዘይገብረላ ኣቦኣን ከምዚ ኢላ እንዳተሳቐየት ንኣስታት 2 ዓመት ዝኣክል ተቐመጠት። ብኸምዚ እንዳነበረት ከላ ሓደ መዓልቲ ኣቦ ሓጎኣ "ጓል ወደይ ባዕለይ ከዕብያ እየ" ብምባል ወሰዳ እሞ ከይጸናሐት እውን ናብ ቤት ትምህርቲ ኣጋዝያና ጀመራ። ብፍቕሪ ዓባያን ኣቦ ሓጎኣን ተተባቢዓ ድማ ቀዳማይን ካልኣይን ክፍሊ ጠቓሊላ ተማሃረት። ኣብ መበል ታሽዓይ ዕድሚኣ ድማ ናብ ሳልሳይ ክፍሊ ሓለፈት። ተበርህ ንመጀመርታ ግዜ መሓዙታ ኣጥርያ። ከም ንኣሽቱ መጠን ናብ ግዜ ዕረፍቲ ዝወጻሉ ዝነበሩ ሰዓት ተኣኪበን ዝተፈላለየ ናይ ቆልዑ ደርፍታት ይደርፋ ነይረን እየን። ብጣዕሚ ድማ ብፍቕሪ ስነ ጥበብ ልባ ተተንከፈት። ሓደ መዓልቲ ኣርኣያ በላይ ዝበሃል መምህር "መን ኣሎ ባንዴራ ክትስቀር ከላ ኢትዮጵያ ሆይ እናበለ ዝዝምር?" ኢሉ ሕቶ ኣቕረበ እሞ መሓዙ ተበርህ ድማ "ትበርህ ኣላ፣ ትበርህ ትኽእል እያ" ይብላ። ኣርኣያ በላይ በይና ወሲዱ ድምጻ ድሕሪ ምፍታን ጽቡቕ ቃና ዘለዎ ሕብሪ ድምጺ ስለ ዝሰምዐ ንጎ ንጎ ባንዴራ እንዳተሰቐለ ከሎ ንኽትዝምር ሓበራ። ተበርህ መጀመርታ መዓልቲ እኮ ፈሪሓ እንተነበረት ግን ጽቡቕ እያ ዘሚራ። ብድሕሪኡ ግን ፍርሓ ብምቕንጣጥ እንዳለመደት ተኸይዳ። ብዙሓት ሰባት ድማ "እዚኣ እታ ጥዕምቲ ድምጻ እንድያ" እንዳበሉ ክዛረቡላ ምስ ሰምዐት ንመጀመርታ ግዜ "ለካ ሰባት ይፈትዉኒ እዮም" ኢላ ንነብሳ ተጸናንዐት። ሙሉእ ኣድህቦኣ ኣብ ደርፊ ብምግባር እታ እንኮ ተስፋ ዝሃበታ ምስ ሰባት ዘላለየታ ዕድል ከይትስእና ኣተኩሮኣ ኩሉ ኣብ ሙዚቃ ገበረት። ተበርህ ብደርፊ እቲ ንብዙሕ ዓመታት ዝተሓረማ ፍቕሪ ካልኦት ረኺባቶ እያ። እንተኾነ ግን ህፃን ስለ ዝነበረት ደሪፍካ ክንበር ከም ዝከኣል ጠቕላላ ኣይተሰቆራን ኣይተሓስቦን እያ እውን ነይራ። ምስ እንዳ ኣባ ሓጎኣ ተተቐሚጣ "ኣጽንዒ፣ ትምህርቲ ክግበሪ" ክትበሃል ምዃና ስለ ዝፈለጠት ድማ ካልእ ብልሓት ክትጣበብ ተገደደት። እዛ ሓሳብ ድማ ፋብሪካ እንዳ ዓለባ ስራሕ ጀመረታ። ድሕሪ ቁሩብ ግዜ ኣባ ሓጎኣ ስራሕ ከም ዝጀመረት ምስ ፈለጡ ገንሕዋ እሞ ካብኦም ሃዲማ ኣብ ጸጸራት ምስ እንዳ ሰብ ከም ሰራሕተኛ ገዛ ኮይና ተቖጸረት። ብ2 ቅርሺ ንወርሒ። ዋላ ንዓ ሰንቢዳትኒ እዛ ዋጋ። ካብዚ ንደሓር ኣብ እንዳ ሰብ ሰሪሕካ ምንባር ናተይ ኢላ ሒዛቶ። ን2 ዓመት ሙሉእ ደሃያ ዝጠፍኦም ስድራ ቤታ ድሮ ቀቢጾማ ነይሮም እዮም። ሓደ መዓልቲ ግን ኣበይ ከም ዝነበረት ሓቲታ፣ ካልእ እኳ ከይትኾነላስ እታ ማዳ ቁልዕነት ዘልበሰታ ሰይተቦኣ ናብታ ዝነበረታ ቦታ ገዛ ከኒሻ ደበኽ በለት። ነዛ ክትበልዓኒ ዝመጸት ኮይኑ እዩ ተሰሚዕኒ። ነጻ ዝኾንኩ እዩ ዝመስለኒ ነይሩ። ዳግማይ ኣብ ኢድ ሰይተቦይ እንተኣትየ ግን ኦሮማይ ኣኸለ ናብ ባርነት እየ ክምለስ። እግሪ እግሪ ኣቦይ ምስ መጸ ኸኣ እሞ ምድረ ሰማይ ግብ ኢሉኒ። ነታ ትስርሓኒ ዝነበረት ሰበይቲ ብሕቡእ ገንዘብ ኣይሃብኒ ኢለ ድማ ኣቦይ እናተጸበየኒ ሙሉቕ ኢለ ዕዝር። ብድሕሪኡ ብገጀረት ምስ ሓንቲ በይና ትነብር ሰበይቲ ስራሕ ጀሚራ። እታ ሰበይቲ ንግሆ ወጺኣ ምሸት እያ ትኣቱ ዝነበረት። ተበርህ ስርሓ ምስ ወደአት ነቲ ኣብቲ ገዛ ዝነበረ ጽቡቕ ናይታ ሰበይቲ ድሙ ሓቒፋ ዓው ኢላ ክትደርፍ እያ ትውዕል ነይራ። በዚ እንዳቐጸለ ተበርህ ክሳብ 14 ዓመታ ካብ ሓደ ገዛ ናብ ሓደ ገዛ እንዳኸደት ምስራሓ ቀጸለት። ተበርህ ነቲ ትረኽቦ ዝነበረት እቶት ኩሉ ኣብ ክዳንን ጫማን እያ ተውዕሎ ነይራ። ምኽንያቱ እንታይ መስለኩም እስከ? እታ ኣብ ናይ ህፃን ኣእምሮኣ ዝተሰነደት ከርፋሕ እትብል ጸርፊ ሰይተቦኣ ዋላ ምስ ጎበዘት ከም ገለ ርስሕ እንድሕር ኢላ ሰብ ኩሉ ከምኡ ዝብላ እዩ ዝመስላ ነይሩ። ኣዝዩ ዘሕዝን ስምብራት እኮ እዩ። ድሕሪ ውሱን ግዜ ዓባያ ጓልጓለይ ክሓልፈላ ሰሪሓ ክትነብር ብምባል ኣብ ሱዳን ስራሕ ረኸባላ እሞ እቲ ስራሕ እንታይ ድዩ ነይሩ መስለኩም? እንዳ ሜስ። ን6 ወርሒ ዝኣክል ድሕሪ ምስራሕ ግን ምስታ ተስርሓ ዝነበረ ሸቃጢት ሜስ ስለ ዘይተሰማምዐት ናብ ዓባያ ዕዳጋ ዓርቢ ተመልሰት። እቲ ዘሕዝን ግን ደቂ ዕዳጋ ዓርቢ ብጽቡቕ ኣይተቐበልዋን፣ ደርፊ ከይተረፈ እኮ እዮም ኣውፂኦምላ። ተበርህ ሓሊፋ ኣላ ፖርት ሱዳን፣ ደብዳቤ ለኣኹላ ናይ ቃል ኪዳን፣ ጥዒምካዮ ዶ ሓወይ ተረፍ ሱዳን፣ ፈውሲ ግስም ክኾነካ ፈውሲ ዕብዳን እናበሉ ነታ መጻኢኣ ክትዕርን ክትግዛእን ክትሰርሕን ዝኸደት ተበርህ ብጉጥያ ነብሰ ስጋኣ ከም ትጸልእ ገበርዋ። እዚ ኩሉ ክኸውን ተበርህ ገና ጓል 15 ዓመት ከማን ኣይመልአትን ነይራ። ዓባያ ድማ ካብዚ ጸርፍን ዘለፋን ክትድሕን ብምሕሳብ ሰብኣይ ከማጽኣላ ወሰና እሞ ድሕሪ ቁሩብ ግዜ ምስ ተረኽበ ግን ኣዲኡ ነቲ ሰብኣያ ክኸውን ዝተሓስበ ወዲ ክትኩለል ኣለዋ በላ። እዛ ህፃን ድማ ተኾለለት። ድንግልናኣ ምስ ኣረጋገጹ ድማ ተመርዓወት። እቲ ዘገርም ግን ወርሒ ከይገበረት ናብ ባጽዕ ሃዲማ ምኻዳ እዩ ነይሩ። ምኽንያቱ እንታይ ነይሩ መስለኩም? ሰብስ እንታይ ገይረ እየ ወደይ ዘካፍኣኒ? ንምንታይ እሞ ኣለይ ክጽላእ ዝነብር? እንዳበለት ተማርር ዝነበረት ተበርህ እታ ካብ ሱዳን ምስ መጸት ዝወጸትላ ደርፊ ንምሕቃቕ እያ ኣብ መጀመርታ እውን ክትምርዖ ወሲና። ኣቦኣ መርዓ እንዳፈለጠ ዘይምውዓሉ ግን ብጣዕሚ ተሰሚዕዋ። ኣደይ ግን ድሮ ካልእ ሰብኣይ ተመርዐስ ምስ ቆልዓ እያ መጽያትኒ ብምባል ምግራማ እያ ወዲኣ። ካብ ጸባ ዘይተረኽበስ ካብ ማይ ጸባ። ሓደ መዓልቲ ግን ንተበርህ ሰብን እታ ልክዕ ተበርህን ትገብራ ዕድል መጽያትላ። ተበርህ ኣብ ባጽዕ ካሸር ኮይና እንዳሰርሐት ከላ ማትኣ ማለት ማሕበር ቲያትር ኣስመራ እትበሃል ጉጅለ ኣብ ኣስመራ ከም ዝተመስረተት ሰሚዓ ከም ብሓድሽ ናብ ኣስመራ ተመልሰት። ናብታ ጉጅለ ንምጽንባር ከመይ ከመይ ከም ዝግበር ንሰባት ምስ ተወከሰት ድማ ዋላ ሓንቲ ደብዳቤ ጽሒፍኪ ኺዲ ከእትዉኺ እዮም በልዋ እሞ ደብዳቤኣ ጽሒፋ ሰዓት 5 ድሕሪ ቀትሪ ናብ ማትኣ እትርከበሉ ቦታ ከደት። ኣብኡ ድማ ንኣቶ ብርሃን ሰጊድ ረኸበቶ እሞ እንታይ ዝኾንኪ ኽዛ ጓለይ? ሰላም ማሕበር ክኣቱ እየ ደልየ። ንስኺ ንእሽተይ ቆልዓ? እወ ክኽእል ደልየ ምሳኹም ኮይነ እምበር ሓቅኹም ንእሽተይ በለቶ። ምስ ለተ ብርሃን ዝተባህለት ናይ ቀደም መሓዛኣ ብምዃን ድማ ተበርህ ከም ደራፊት፣ ለተ ብርሃን ከም ሳዕሳዒት ኣብዛ ማሕበር እዚኣ ተጸንበራ። ተበርህ ኣብ ህይወታ ካብ ትዝክሮም ርህርህቲ መዓልታት እዚኣ ጥራሓ ነይራ። ኣብ ውሽጢ ሓጺር ግዜ ልብን እዝንን ኣፍቀርትን ኣድነቕትን ሙዚቃ ስሒባ እዚ ክትብሎ ዘይከኣለት ኣድናቖት ኣትረፈት። እቲ ብሕትው ዝነበረ ህይወታ ሃንደበት ብጨብጨባ፣ ወኻዕታ፣ ሓጎስን ስልማትን መሊኡ ፈሰሰ። እቲ ኩሉ ተነጽሎ ተቐንጢጡስ እንታይ ይሕሸኪ፣ እንታይ ክንገብረልኪ ዝብሉ ሓለይታ በዚሖም። ኣምላኽ ክኽሕስ ከሎ መቸም። ኣብ 1975 ግን ነቲ ኩሉ ምቾትን ጥዑም ናብራን ገዲፋ ክትጋደል ካብ ሽወደን ናብ ሜዳ ናብ ህዝባዊ ግንባር ሓርነት ኤርትራ ተጸንቢራ። ኣብ ውግእ ናቕፋን ኣፍዓበትን ካልእን ድማ ካብ ብጾታ ከይሰነፈት ተሳቲፋ እያ። እዚ ከይኣኽላ ተበርህ ኣብ ሜዳ ኮይና ንህዝብን ሰራዊትን ዘበራብሩ ሰውራዊ ደርፍታትን መዛሙርን ብምቕራብ ዝነኣድ ጎስጓሳዊ ስርሓት ተቕርብ ነበረት። ተበርህ ኣብ ዝነበራ ጅግንነት ዝመልኦ ናይ ቃልሲ ግዜ ኣርባዕተ ግዜ ተወጊኣ እያ። እንተኾነ ግን ኣብ 1978 ኣብ ግንባር ዓዲ ሓውሻ ኣብ ዝነበረ ጽዑቕ ዝኾነ ውግእን መጥቃዕትን ኣብ ዝነበረሉ ግዜ እዛ ካብ ህፃንነታ ንኹሉ ክኢላ ብተጻዋርነት ንኹሉ ዝመከተት ተበርህ ኣብ ማእከል ጽርግያ ደው ብምባል ሕጂስ ከኣ በዞም መሸሙሽ ክንድፈር እንዳበለት ከላ ኣብ ግንባራ ተሃሪማ። ከቢድ ማህሰይትን ምቕዳድ ከበሮ እዝንን ድማ ሰዓበላ። እዛ ንቓላ ብግብሪ ዘመስከረት ጅግና ህይወት፣ ጅግና ገድሊ፣ ጅግና ስነ ጥበብ ግን ድሕሪ እዚ ጣየትን። እቲ ሕልሚ ዝጥዕም ድምጻ ድማ ክትቆጻጸሮ ስለ ዘይከኣለት እንዳደብዘዘ ኸደ። ካብ ኩሉ ግን ርእሳ ብዘይ መጠን እዩ ዘሳቕያ ነይሩ። ትቑንዞ ካልኣት ይቀንዘዎ። ንቁሩብ ግዜ ሜዳ ክትእለ ድሕሪ ምጽናሕ ድማ ወጸት። ድሕሪ ናጽነት ኤርትራ ምስ ተመልሰት ድማ ኣብ ደቀምሓረ ሰሪሓ ንኽትናበር ሓደ ዓቢ ህድሞ ዝብል መዘናግዒ ቦታ ገለ ደገፋት ተገይሩላ ከፈተት። እዛ ተባዕ ተቓላሲት ህይወት ብ1 መጋቢት 2007 ካብዛ ዓለም ብሞት ተፈልያ። እዛ ፍቕሪ ሃገር ደሪኽዋ ካብ ምቾት ናብ መከራ ንሃገራ ክትብል ደረጃ ህይወታ ዝቐየረት ምልክዕቲ ኮኾብ፣ ከም ሓንቲ ሃገራዊት ጅግና ተጋዳሊት መጠን ኣብ ኣስመራ ኣብ ዝርከብ መካነ መቓብር ስውኣት ብኽብሪ ተቐብረት። እቲ ንሃገራ ዘለዋ ፍቕሪ ዝገለጸትሉ ድምጻን እቲ ብግንባር ዘርኣየቶ ጅግንነትን ግን ንዘለኣለም ኣብ ልቢ ኤርትራውያን ህያው ኮይኑ ክነብር እዩ። ሎሚ ኣብ መካነ መቓብር ስውኣት ዓሪፋ እትርከብ፣ ታሪኻ ግን ካብ ወለዶ ናብ ወለዶ ክሰጋገር እዩ። ዝኸበርኩም ፍትዋት ሰማዕትና፣ ናይ ሎሚ ትሕዝቶና ኣብዚ ዛዚምና ኣለና። ኣብ ቀጻሊ ናይ መን ክነቕርበልኩም ከም ትደልዩ ኣብ ኮመንት ግደፉልና። ሼር፣ ላይክ፣ ኮመንት፣ ሰብስክራይብ እንዳገበርና ክሳብ ቀጻሊ ሰላምን ጥዕናን ንዓኹም።